መንእሰይ ማእገር ሃገር፣ መንእሰይ ድልድል መስገሪ ናይ ምዕባለ እዩ። መንእሰያትና ብሓባር ብምዃን ዝተፈላለዩ ስራሓት ዓሚሞምን ይዓሙን ኣለዉ። መንእሰያትና ብሓባር ጥራይ ዘይኮነ ብውልቂ ተበጊሶም እውን ዓቢ ዕማም ክዓሙ ይረኣዩ እዮም። መንእሰያትና በብዓቕሞም ኣብ ደስ ዝበለና ዓውድን ውልቃዊ ተበግሶ ምስ እንወስድን ናይ ኩልና ተደማሚሩ ዓቢ ለውጢ ከምጽእ ይኽእል እዩ። ሓደ ኣብነት ክንህበኩም ጋዜጠኛ ሓይለኣብ ኣሰፋው ከቕርቦ እዩ። ሰናይ ምክትታል። ሰላም እንዳ ጎይታይ እምበይተይ፣ መጀመርያ ከመይ ውዒልኩም? ዝኸበርኩም የዕሩኽ እንዳ ጎይታይ እምበይተይ ሰላም ክንብሎ ፍቓድ ድዩ? እሺ። መርዓ ክንጅምር፣ ከመይ ኣለኹም? ሰላም ድዩ? መርሓባ። ዝኸበርኩም ተዓዘብቲ፣ ምስ ኣብ ሕጽኖት ዝርከቡ ኣቶ ሚኪኤል ሃይለን ከምኡ እውን ወይዘሪት ስምካ ሃብኒ ልዋም መሓርን ኢና ከነዕልል። ሕራይ፣ ኣቶ ሚኪኤል ብኣኻ ክጅምር እየ። ዝተፈላለዩ መርዓውቲ ናይ መርዓ ጽምብሎም ኣብ ዝተፈላለየ ኣጋጣሚ እዮም ዘውዕልዎ። እስኹም እውን ናይ መርዓ ጽምብልኩም ኣብ ማይ ተመናይ ማሕበራዊ ተሃድሶ፣ ብእንዳ ሳዕሊ ዝፍለጥ ኣብኡ ከይድኩም ነይርኩም። ንምንታይ ኢኹም ናብኡ ከይድኩም? ጽንሕ ኢልና ክንምለሶ ኢና። ቅድሚ ናብቲ ቀንዲ ዛዕባና ምእታውና ግን ምስ መንእሰይ ሚኪኤለ ከነላልየኩም። ኣብ ኣስመራ ተወሊዱ ኣብ ኣስመራ ዝዓበየ ናይ ሎሚ መንእሰይ ሚኪኤል ሃይለ ናይ መባእታን ማእከላይ ደረጃን ትምህርቱ ኣብ ቤት ትምህርቲ ናጽነትን ቤት ትምህርቲ ኣግኣዝያንን ድሕሪ ምውሳድ ናይ ካልኣይ ደረጃ ትምህርቱ ድማ ኣብ ቤት ትምህርቲ ባርካ ተኸታቲልዎ። ናብ ዩኒቨርሲቲ ዘሕልፍ ነጥቢ ብምርካብ ኣብ 2004 ዓመተ ምህረት ኣብ ኣስመራ ዩኒቨርሲቲ ብኬሚስትሪ ተመሪቑ። ብድሕሪ እዚ ብድሕሪኡ እውን ናይ ድሕሪ ትምህርቲ ናብ ኣካውንቲንግ ብናይ ማስተርስ ሌቨል፣ ማዕረ ምስ ማስተርስ ሌቨል ናይ ዓዲ እንግሊዝ ትምህርቲ ከዓ ናይ ACA ዝበሃል ናይ ቻርተርድ ሰርቲፋይድ ኣካውንታንት ኮይነ ከዓ ኣጋጣሚ እዛ ጽምብል መዓልቲ መርዓይ ንጽባሓይተኣ እታ ወረቐተይ ወዲኤ፣ ብACA ኣፊሊየት ኮይነ፣ ዝመስል ሓፈሻዊ እቲ ባክግራውንድ ናተይ ማለት እዩ። ዝተፈላለዩ መንእሰያት ኣብ ዝተፈላለየ ንጥፈታት ክዋስኡ ንርኢ ኢና። ንጥፈታት መንእሰይ ሚኪኤለ ግን ብፍልይ ዝበለ መልክዕ ንካሜራና ስሒብዋ ኣሎ። ነቲ በብግዚኡ ንዝተኣከበ ሰነድ እምበኣር ናባኹም ናብ ተዓዘብቲ ከነብሎ ኢና። መንእሰይ ሚኪኤለ ካብ ቅድሚ 12 ዓመት ማለት ካብ 2006 ጀሚሩ እዩ ናብቲ ናይ ስነ ኣእምሮ ሕማም ዘለዎም ሰባት ዝርከብሉ ብእንዳ ሰዓል ዝፍለጥ ማሕበራዊ ተሃድሶ ማይ ተመናይ ክመላለስ ጀሚሩ። መንእሰይ ሚኪኤለ ናብዚ ቦታ ክመላለስን ምስዞም ሰባት ሰብኣዊ ዕርክነት ክምስርትን ግዜ ወሰደን። ዝኾነ ስጉምቲ ክትወስድ፣ ናብ ገለ ቦታ ክትከይድ፣ ሓደ ደስ ዘብል ስራሕ ክትሰርሕ፣ ብሓፈሻ ኣቐዲምካ ጌርካዮ ንዘይትፈልጥ እሞ ኸኣ ቁሩብ ፍልይ ዝበለ ነገር ምስ ዝኸውን፣ ብግዳም ይኹን ብውሽጢ ደራኺ ሓይሊ ምስ ትረክብ ኢኻ ዝያዳ ትደፋፋእ። ንመንእሰይ ሚኪኤለ ከምዚ ዓይነት ስጉምቲ ንኽወስድ ዝደፋፍኦ ነገርከ እንታይ ክኸውን ይኽእል? እቲ ምኽንያት እኳ ኣጋጣሚ እዩ። ማዙ ትበሃል ኣላ። ከምዚ ኢለ እንዳ ሰዓል ኸይድ እየ ምስቶም ናይ ኣእምሮ ጸገም ዘለዎም። ስለዚ ምሳይ ክትከይድ ኢላትኒ፣ ሒዛትኒ ምስ ከደት፣ ምናልባት መንግስቲ ዓቕሙ ብዘፍቅዶ እቲ ናይ መግቢ ቀረብ ቅርበሎም እዩ። እሶም ግን እቲ ናይ ኣእምሮ ጸገም ስለ ዘለዎም፣ እቲ ናይ ጽሬት፣ እቲ ጨጉሪ ጭሕሞም፣ ገለ ኣብዚኢታት ቁሩብ ጎደሎ ምስ ረኣኹ፣ ወላ ኣፅሪኻዮም እውን ከይዶም ኣብቲ ሓመድ ኮፍ ኢሎም እቲ ፅሬቶም ስለ ደይከታተሉ ምናልባት ብዓቕመይስ እዚኣ ክሕግዞም ኣለኒ ብድብል በታ ሽዓ መዓልቲ፣ እዚኣ ተንክያትኒ ካብቲ ዝረኣኽዎም ማለት እዩ። ብድሕሪኡ ማኪነታ፣ ንፅሬት ድኸውን ካልእ መሳርሒታት ብወፃኢታተይ ገዚኤ ገለገለ ግዱሳት ኣባላት መንእሰያት ምሳይ ሒዘ ሰሙን ሰሙን እንዳተመላለስኩ ናይ ነብሶም ምሕፃብን ናይ ርእሶም ምቕምቃምን፣ ዳርጋ ሕጂ 12 ዓመት ዳርጋ ኮይኑ ኣሎ ማለት እዩ። ነዞም ሰባት ካልኦት ዝበጽሕዎም እውን ኣለዎም። መንእሰይ ሚካኤለ ግን ሰሙናዊ ዝመላለሶም። ንዝተፈላለየ ማሕበራዊ ህይወት ኣብ ግምት ብምእታው፣ ከምኡ እውን ብዓብዩ መንግስታዊ ስራሕ ይኹን ተወሳኺ ውልቃዊ ዕማም፣ ኩሉ ብግዜ እንክልካዕ ክብድ ክብል ይኽእል ይኸውን እዩ። ይኹን እምበር፣ ግዚኡ ብግቡእ ብምውዳብ፣ ነዞም ናይ ስነ ኣእምሮ ሕማም ዘለዎም ሰባት ቀጻሊ እዩ ዝመላለሶምን ዝከናኸኖምን። ማለት እዚኦም፣ ከማና ሰባት ምሕብሓብ ድደልዩ፣ ፍቕሪ ድደልዩ፣ ኣልያ ድደልዩ፣ ተገዳስነት ድደልዩ፣ እታ ናይ ኣእምሮ ጸገም ስለ ደላቶም እየ እምበር መወዳእትኡ ሰባት እዮም። ስለዚ፣ ንሕና በታ ዓቕምና ንእሽተይ ነገር ነዚኦም ተበርኪትናሎም ሲ፣ ኣትሊስት፣ ይረዳእዮም ኣይረዳእዮም፣ እታ ሕጉስቲ መንፈስ ትበሃል ኣብ ውሽጦም እንተተሰሚዓቶም እውን እኹል ትሩፍ እዩ። ንዓና ኸኣ ብፍላይ ንዓይ ከም ናይ ዕጋበት ሕልና፣ ዝፈጥረለይ ስራሕ ኢለ ስለ ዝሓሰብኩ፣ ብኸምዚኣ እየ እታ ማለት ካብ ድንጋፀን ርህራህን ዝተላዕለት ቁሩብ ርስሕ ኢሎም ጭጉር ኢሎም ምስ ረኣኻዮም ሲ ኣሎ ኣብ ውሽጠይ ተሰማዓኒ ሽዑ። ስለዚ በታ ዓቕመይ፣ ተፍቅደለይ ከኣ እዚአን ክገብር ኢለ፣ ነዚኣ ኣበጊሰያ ማለት እዩ። ምስ ተበገሰ ከኣ ኩሉ ይድሕግዘካ። ሓንቲ እምኒ ንስኻ ትቐምጥ፣ ብልዕሊኡ ግን ብዙሕ እምኒ ዝደራረብ ኣሎ። ካብ ብጾት፣ ፈተውቲ፣ ምናልባት እቲ መንገዲ ደይፈልጡ ምስ ኣርኣኻዮም ግን ጽቡቕ ክገብር ዳርጋ ደይደሊ ሰብ የለን። ስለዚ ብሓገዝ ፈተውቲ ብኸምኡ እንዳተመላለአ ከኣ ዳርጋ ተን ናይ ጽሬትን ተን ናይ መቐምቀም ማኪነታን ምስ ክዳን፣ ሸፊንካ ትቕምቅሞም። እዚታት ኩሉስ፣ ብናተይ ተበጊሱ፣ ድሓር ግን ፈተውትን ደድርኣዩ ከኣ እንዳመልኡሉ፣ ብኸምዚ እቲ ስራሕ ተጀሚሩ ማለት እዩ። ወዶም ጓሎም ኣዝዮም ከም ዝፈትዎ ኢና ብግብሪ ተዓዚብና። ንሚካኤለን ነቲ ናቱ ጽልዋ ዘሕድር ዘሎ መንእሰይ ናትናኤል ሓጎስን ርኢ ምስ ኣበልዎም ፍሽኽሽኽ ክብሉ ጀሚሮም። ምስ ኣጸራረይዎም እሞ ኸኣ ኩሉ ነገር እዩ ባህ ኢልዎም። ምስዞም ሰባት ሰዓት ይኹን 2 ሰዓት ጸኒሐ ክምለስ እንከለኹ ዝስምዓኒ ስምዒት ከምቲ ናይ ውሽጠይ ሕጂ ክገልጾ ይክእልኒ። ረሲሖም፣ ዘጊፎም፣ ጭሒሞም ይጸንሑኻ እሞ ንኹሉ ወጋጊንካ ኣጸራሪኻ እንክትሪኦም ካልኦት ሰባት እዮም ዝመስሉኻ። ነዚ ምስ ረኣኹ ይሕጎስ። ምናልባት ኩሉ ሰብ እንተዝፍትኖ ነዚ ኣብ ውሽጠይ ዘሎ ብቕልል ዝበለ ምተረድኦ መስለኒ። ኣዝዩ ጽቡቕ ስምዒትን ዕጋበትን እዩ ዝፈጥረለይ ይብል መንእሰይ ሚካኤለ። ኩነታት ምጥዓም ኣብይዎ ከም ገለ ኢሉ እንተዘይከይዱ ግን ኣብኣ ከም ገለ ኢለ ኣብ ገለ እዋን ደባኹርና ኣይሰኣኒ እዩ። ከምዚ ዝበልካ ማሕበራዊ ህይወት ገለ ትረክብ እሞ ትበኩር። ከምዚ ኣብ ውሽጠይሲ ገለ ስምዓኒ ማለት ከምዚ ገለ ጊልትነስ ምሽ ኣለካ ከምኡ ስምዓኒ። ደይ ምኻደይሲ ኣነ ሎም ደይ ምኻደይ ሲ ገለ ዶ ጎዲልዎም ይኸውን? ስቲል ወላ ካልኦት እውን እኮ ኣለዉ ድሕግዝዎም፣ ግን ከምዚ ወላ ካልኦት ሃልዮም ስታ ናተይ ደይ ምኻድሲ ንዓይ ገለ ስታይ ተብለለይ ኣብ ውሽጠይሲ ገለ ሃጓፍ ትፈጥረለይ እታ ደይ ምኻደይ። ጽቡቕ ገብሩልና፣ ገበርቲ ሰናይ ይመጹና፣ ኩሉ የማልኡልና፣ ደድልየና ኣብዚ ህይወትና የማልኡልና። እንታይ እንታይ ይገብሩልኩም? ነብስና ሓጽቡና፣ ጨጉርና ቁምቁሙና፣ እንጀራ ማይ የምጽኡልና፣ ኩሉ ይገብሩልና። ኣውደ ዓመት ተኾይኑ ከም ናይ ኣውደ ዓመት፣ ካልእ መዓልቲ ጻልጣ መዓልቲ ኮይኑ ከም ናይ መዓልቱ ጽቡቕ ገብሩልና። ካናኾኑና ካብ ኣብ ደገ ኣብ ዝጥዑም። ሚካኤለ መጸኩም ደብዚ? እወ መጽእ። ሚካኤለ ቐምቅመልና፣ ይሓጽቦም ነብሶም ነዞም ደቂ ተባዕትዮ። መብዛሕትኡ ሰብ እዞም ናይ ኣእምሮ ሕማም ዘለዎም ሰባት ኣዝዮም ተጓዳእቲ ምዃኖም እዩ ዝርዳእ። እቲ ሓቂ ግን ካልእ እዩ። ብጽቡቕ እንተቐሪብካዮም፣ ብጽቡቕ እንተርኢኻዮም፣ ልዕሊ ትጽቢትካ ዝኾነ ሓልዮትን ፍቕርን ከም ዘርእዩኻ እዩ ዝገልጽ መንእሰይ ሚካኤለ። ልዕሊ ጥዑይ ሰብ መን እካናኸኖ፣ መን እግደሰሎም፣ መን ኣፍቅሮም፣ መን ከኣ ብሕማቕ ገጽ ርእዮምሲ ጽቡቕ ገይሮም ዝርድኦም ኮይኖም ረኺበዮም። ሕጂ እቲ ምሒር ምምልላስ ዳርጋ ናብ ኣሕዋት እንዲ ቀይርና ምስኦም። ሕጂ ክመጽእ እንከለኹ እተን ዝገብረሎም ስለ ዝፈልጡ ኩሎም ተሰሪዖም ኮፍ ይብሉ። ኣነ ምጽእ ተይለ ክዳውንቲ ሒዞም መጹ፣ ክዳኖም ኣውጽዎ፣ እንታይ ከም ዝገብረሎም ፈልጡ እዮም። እዘን ማሽናት ጽቡቕ እየን ዝሰርሓ፣ ጥራይ እቲ ናይ ላማ ምቅያር እዩ። እቲ ጨጉሮም ሓመድ ዝጸንሖ፣ ካልእ ነገራት እውን ኣብቲ ርእሶም ኣብ ሓመድ ገለ ስለ ዝውዕሉ ቀልጢፉ እዩ ደግድሞ ነቲ ላማ እምበር፣ ኣብዚ እንዳ ቀምቃማይ ኖርማል ሰብ ጽሩይ ስለ ዝኾነ ነዊሕ እየን ዘስርሖም። ኣብዚ ናትና ግን ኣብ 3 ወርሒ፣ 4 ወርሒ ገለ ቀቀልጢፍካ ክትኣልየለን ኣለካ። ሕጂ እኳ ቁሩብ ጉድል ኢሉ እቲ ዋጋ እምበር፣ እቲ ቀደም ክሳብ 1500 ገለ ኢና ንሓንቲ ላማ ንገዝኦ ነይርና። ዳርጋ ዋጋ ማኪነታ እዩ ነይሩ። መቸም ከምኡ ካብ ፈተውቲ ካብ ገለ እንዳመላላናስ ከዓ ሕጂ ንኸይድ ኣለና። ዞባ ማእከል እውን ሓደ ክልተ ሰለስተ ግዜ ገዚእልና ነይሩ ላማታት። ሕጂ እውን ኣብ ዓመት ባጀት ከውፅእ እንከሎ ዳርጋ ይስለዓልና ኣሎ። እተን ማሽናት ደሓን እየን፣ ብዓቕሚ ነስርሓና ኣለዋ። እስካ ሕጂ ተተወስኸ ይንጸልእን ኢና። ሰብ ከዓ ዓቕሙ እንድሕር ገይሩ፣ ነዚኢታት እንድሕር ዳ ሓጊሱ ክበዝሕ ክኢሉ እቲ ማሽናት፣ እቲ ስራሕ ምጸፈፈ፣ እሶም ከዓ ዝያዳ ኣገልግሎት ምረኸቡ ነይሮም። መንእሰይ ሚካኤለ ነዞም ን12 ዓመት ዝኣክል ሰሙናዊ ዝተመላለሶም ሰባት ኣብ ዕለተ መርዕኡ እውን ኣይረስዖምን። ንሳቶም ክመጽዎ ስለ ዘይክእሉ ምስ መርዓቱን ቤተሰቡን ምቕርቡን ዓርከ መሓዛን ብምዃን ክኸዶም እዩ መሪጹ። ነዚ ፍልይ ዝበለ ፍጻሜ ክሓስብ ምኽኣሉ ኣብ ውሽጡ እንታይ ዓይነት ስምዒታት ስለ ዘለዎ ይኸውን? እታ ምስቶም ጥዑያት ኣብ ከባቢየይ ዘለዉ ብጾተይ ኣዕሩኽተይ ድብሎም ድገብራ፣ እዚኦም ከዓ ልዕሊኦም እዮም። ልዕሊ እቶም ኣብ ከባቢየይ ዘለዉ ፈተውተይሲ እዚኦም ዝያዳ ግዜ ኣሕሊፈ ምስኦም ሲ ናይ ቤተሰባዊ ዝምድና ዝፈጠርና ሰባት ኢና። ስለዚ እታ ስምዒት ናይ መርዓይ ከይተጀልሐት መቐረታ ከየጥፍአት ድሕሪ ሰሙን እንድሕር ከይደ እቲ ናይ መርዓ ሙድ ጠፊኡ፣ እቲ ሓጎስ ጠፊኡ፣ ስኢልካ ከም ዝተራ ምብጻሕ እያ ክትከውን። ኣብታ ባህ ኢላትኒ ናይ ህይወተይ ነጥበ መቐይሮ ኢለ ተመንየ ዝገበርኩዋ መዓልቲ፣ ኣብታ ጥዕምቲ ሓጎስ ደላትኒ ውሽጠይ፣ እሶም ከኣ ንዓ ተኻፈልቲ ክኾኑ እቲ ምርጫይ እምበር ከምኡ ክገብር ምኽኣልኩ ነይረ። ስለዚ እዛ ስምዒት እዚኣ ከይተጀልሐት፣ ከይተቓጠነት እንኮላ ብውዒታ ምስኦም ከኣ ሓቢረ ከሕልፎ ስለ ዝደለኹ፣ ምናልባት እታ ምስ ካልኦት ድገብራ እታ ናይ መግብን ናይ ቶርታን ፕሮግራም ጌርና ዕሰለ ኢልና ምስኦም፣ እሶም እውን እቲ ምረቕኦም ከምቲ ካልእ ሰብ መሪቖምኒ፣ እዚኣ ሕጉስቲ መዓልቲ ንኽትኮነለይ ኢለ መዲበያ። ብሓይሊ ኣምላኽ ከኣ ጽቡቕ መደብ ከይዳትለይ ማለት እዩ። ምስኦም ውዒልና፣ ተመሲሕና፣ ቶርታ ቆሪስና፣ ዕሰለ ኢልና ከኣ እታ ንሰንበተ ከኣ ምስቶም ካልኦት ብጾት ክንሕልፋ ወሲንና ማለት እዩ። ሚካኤል ሕጽኖት ከመይ ይገብር ኣሎ? ጽቡቕ ርኢና፣ ጽቡቕ ተሓጒስና ኢና ንሕና። ከምቲ ዝረኣናዮ ከኣ ፍሬኹም የርእየና። እወ፣ የቐንየልና። ጽሩይ ናብራ ፍጠረልኩም፣ ጽሩይ ሓዳር ይሃብኩም። ኣብ መርዓ ሳዕሲዕኺ ዶ? ሳዕሲዕና፣ ተጻዊትና፣ በሊዕና፣ ሰቲና፣ ተሓጒስና፣ ሕጉስ ኢልና፣ ሕጉስ ኢልና፣ ሕጉስ። ከመይ ደስ ኢልክ? እንታይ እንታይ ጌርኩም ሽዑ? ምስ ሚካኤል ኾንኩም፣ ምስ ሚካኤል፣ ምስ መርዓትን? ሳዕሲዕና፣ ተሳኢልና፣ በሊዕና፣ ሰቲና፣ ተሓጒስና። በቃ ጽቡቕ ርኢና፣ ጽቡቕ ርኢና፣ ጽቡቕ ርኢና። ሓንቲ ወይ ጽቡቕ ርኢክ ነርኪ፣ ሕጂ ግን ጽብቕቲ ኣለኺ፣ እንታይ ተሰሚዕኪ? ጽቡቕ ስምዓኒ፣ ጽርይ ኢለ፣ ፍኹስ ኢሉኒ እወ። ሕጂ ንሚካኤል እንታይ ተመስግንዮ? ንሚካኤል ዶ? ኣብ ድላይካ የብጽሕኻ እንብሎ፣ ኣብ ድላይካ የብጽሕኻ። ጀሚርካዮ ዘለኻ ይመልኣልካ። ንዓኽን ደቂ ኣንስትዮ መን እዩ ነብስኽን ዝሓጽበክን? ደቂ ኣንስትዮ ይሓጽባና፣ ደናግል ይሓጽባና። ብዙሓት ናይ መርዓ መደብ ዝሓስቡ ተጻመድቲ፣ ጽምብሎም ካልእ ውዕውዐን ጠመተን ክፈጥር ዝኽእል ቦታ እዮም ዘናድዩ። መርዓዊ ኣቶ ሚኪኤል ሃይለን ወይዘሪት ልዋም መሓርን እውን ኣብ ደስ ዝብሎም ቦታን ግዜን ጸንቢሎሞ እዮም። እዚ እናኾነ ነዞም ናይ ኣእምሮ ህሱያት እውን ኣይረስዕዎምን። ካብ ግዜኦም ሰዓታት ሂቦሞም እዮም። ብወገነይ ከምዚ ዓይነት ኣጋጣሚ ሰሚዐ ኣይፈልጥን እየ። ምናልባት ግን ሕልፍ ዝበለኒ ዛንታ እውን ከይህሉ ብምባል ንእግረ መንገደይ ንዓርኩ መርዓዊ ተወኪሰዮም እየ። ፍጹም ርእየ ሰሚዐ ኣይፈልጥን። ንባዕለይ ገሪምኒ ኣብቲ ሰዓት። ኣብዚ ኣብ ሃገርና ንመጀመርያ ግዜ ርእየ። ኣብኡ ምውዓለይ እውን ኣዝየ ሕጉስ እየ፣ ምኽንያቱ ብዙሕ ዝተንከፈኒ ኣብ ህይወተይ ነገራት እውን ስለ ዘሎ ማለት እዩ። መርዓ ዋላ እኳ እቲ ዝዓበየ ውሳኔ ናይቲ ዝምርዖ ዘሎ ኣካል እንተኾነ፣ ብስድራ ቤት፣ በዓልቲ ቤት ማለት መርዓት፣ ኣዕሩኽ፣ ፈተውትን ካልኦትን ዝተማእከለ እዩ። ስለ ዝኾነ፣ ትገብሮ ዘበለ ነቶም ንዓኻ ዘሰንዩኻን ዘጸብቑኻን ሰባት ሓሳባትካ ከተካፍል ግድን እዩ። ብፍላይ ከኣ መርዓዊ ምስ መርዓት፣ መርዓት ድማ ምስ መርዓዊ ሓሳባቶም ወይ ድማ ዝገብርዎ ዘበለ ብዕምቆት እዮም ዝዝትይሉ። እሞ ኸ ደኣ መርዓዊ ንመርዓት እዚ ሓሳብ ምስ ኣካፈላ እቲ መልሲ እንታይ እዩ ነይሩ? ፕሮግራም ክንሓስብ እንከለና ግን፣ ዋእ፣ ማይክ ድሕሪ ሰሙን ደይንኸዶም? እታ መርዓና መዓልትስ ምናልባት ከይንደክም ናፍትን ናፍትን ክንብል ድሕሪ ሰሙን ተኸድናዮምሲ ደስ ምበለኒ ገለ ኢላትኒ። ደሓር ግን እዛ ዝበልኩኻ ሓሳብ እየ ንዓኣ ኢለያ። ቅድሚ ሕጂ ናብቲ ቦታ ከም ዝበለካ ስለ ንኸይድ ነበርና፣ ብዙሕ ክሳይ ኣይገበረንን። ግን ጀስት እቲ ፕሮግራም ናይቲ መርዓና ነበረ እቲ ግዜታት ኣሬንጅ ክንገብር ኢልና እንዲና ሓሲበ ኣነ ድሕሪ ሰሙን ኢለዮ። ተረኣኽዋ ግን ብጣዕሚ ጽቡቕ ነይራ ማለት እዩ። ኣሬንጅ ጌርና እቲ መደባት ገለ መደብ ሓንሳብ ምውዓልናስ ኣይጸላእክዋን። ማለትሲ ንሶምስ ንዕኡ ኦሬዲ ኣዝማዶ ኮይኖም እዮም ጸኒሖም። ሕጂ ኣነ ኣዝማደይ ከኽብር ከኣ ግዴታ እዩ። ሓቀይ ዶ? ሕጅስ ንዕኦም የሕዋቱ እዮም፣ ንማይክ ኣሕዋቱ እዮም፣ ንሶም እውን ደስ እዮም፣ ንሱ እውን ኣሕዋቱ እዮም፣ ንዕኦም ጽበይዎ እዮም ነይሮም። መርዓ ክምርዖ ምስ ተምርዑ ማራ እዮም ተሓጒሶም ኣብኡ ዝነበሩ ኣባላት ይኹኑ ብዓቢኦም እውን ንሳቶም ማራ እዮም ተሓጒሶም ማለት እዩ። ተጸብዮማ እዮም ነይሮም እታ መርዓ። ንመርዓ ዝሸባሸብ ዝነበረ መንእሰይ ሚኪኤለ ሓሳባቱ ንኣዕሩኽቱ ኣካፊልዎም እዩ። ቀንዲ ቀለስቲ ናይቲ ጽምብል ኣዕሩኽ ስለ ዝኾኑ፣ እንታይ ክገብሩ ከም ዘለዎም ምሉእ ሓበሬታ ሂብዎም። እናተዋዘየ የዕልሎም ስለ ዝነበረ፣ ርጉጽ ገይሮም ኣይወሰድዎን። መርዓ እናኣተወ ምስ ከደ ግን፣ ዋላ ኣዕሩኽ እዮም ነቲ ሓሳብ ብዕቱብ ሒዞሞ። ዝያዳ ምስ ረኣኻዮም፣ ካብቲ ኩነታቶም ንስኻ እውን ትዕዘቦ ነገር ኣለካ ምስ በለኒ፣ ኣብቲ መዓልቲ እቲ ኸኣ ኬድና ብሓደ ምስ ወዓልና፣ ኣዝዩ እዩ በቃ ነቲ ህይወትካስ ከምዚ ትሕደስ። ምኽንያቱ ፉድ ንዓይ ከም ተራ ዕዱም ኮይነ ደይኮንኩስ፣ ከም ዓርኪ ርእሲ ኮይነ ኣብቲ ቦታ ምውዓለይ ኣዝዩ ባህታ ተሰሚዕኒ። ኣብ ካልእ ኣጋጣሚታት እውን ብዙሕ ዓርኪ ርእሲ ኮይነ ነይረ እየ፣ ግን ከምዚ ገይሩ ኣብ ህይወተይ ዘሐጎሰኒ ነገር የለን። ምኽንያቱ እዞም ሰባት እዚኦም ንሕና ናይ ኣእምሮ ጸገም ኣለዎም ኢልና ኣይንቐርቦምን ክንከውን ንኽእል ኢና፣ ግን ጌጋ እዩ። ምኽንያቱ ናይ ገንዘብ ሓገዝ ጥራሕ ኣይኮነን ዘድልዮም። ክዳን ወላ ሓድሽ ሃቦም፣ ወላ ናትካ ዝነበረ ሃቦም፣ ንዖም ኣይንታዮምን እዩ። ግን ኬድካ ፍቕሪ ክትልግሰሎም ከለኻ፣ ኣብ ህይወትካ ንዓኻ ሓደ ዕጋበት ጌርካ ኣለኻ፣ ዕጉብ ትኸውን፣ ቅሱን ትኸውን። ስለዚ ኣነ ኣብቲ ኣጋጣሚ ምውዓለይ ኣዝየ ሕጉስ እየ። ኣነ እኮ ዝያዳ ካብታ ናይ መጀመርያ ሓሳብ ንላዕሊ፣ እታ ዝነገረና መዓልቲ ኣቐዲመ ይኸይድ ምንባሩ ማይክ ንብዙሕ ዓመታት ከም ተመላለሶ እፈልጥ ስለ ዝነበርኩ፣ ካብታ ሽዓ ዝነገረና መዓልቲ ዝያዳ ኣብታ መርዓ መዓልቲ ኣብኣ ኮፍ ምስ በልና ዝተሰማዓኒ ስምዒት እዩ ዝዓቢ። ምኽንያቱ ኣብ ሓደ ኣጋጣሚ ገለ ብዛዕባ ስነ ኣእምሮ ክንምሃር ከለና መምህርና ዝነበረት፣ ዝኾነ ይኹን ሰብ ኣብ ሓደጋ ናይ ስነ ኣእምሮ ሕማም እዩ ዝርከብ። ስለዚ ከምዚ ዓይነት ሕማም ዘለዎ ሰብ ኣብ ከባቢ ከም ዝህሉ ክትንዕቆ ከም ዘይብልካ፣ ዝያዳ ኩነታቱ ክትርድኦ ከም ዘለካ ክትዝክር ኣለካ ትብለና ነይራ ኩሉ ግዜ። ኣብ ድሮ መርዓ እየ ኣትየ ኣነ ጌሸ ስለ ዝነበርኩ። ደሓር ኣብታ ናይ ቁርሲ ፕሮግራም ኣብቲኣ እንዳ ሰዓል ኬድና ክንሰኣል ኢና ምስ በሉስ ከምኡ ኣይተጸበኽዎን። እሱ መዋእሉ ከም ሓወይ ግብረ ሰናይ ምዃኑ፣ ኣብኡ ጥራሕ ዘይኮነ ኣብ ዝተፈላለየ ሕማማት ንዘለዉ፣ ኣብ ዝተጸገሙ፣ ንደቂ ምዉታት ድዩ ብዙሓት ነገር ዝሕግዞ ብህይወቱስ እሱ ጥራሕ ኣይኮነን እቲ ድግለጽ፣ ብዙሕ ኣሎ። ግን ሽዑ እቲ ፍልይ ዝበለ ንዓይ ብጣዕሚ እዩ ሳፕራይዝ ኮይነ። ምስ ረኣኽዎስ ናይ ብሓቂ ብኽያት መጺኒ። ክንድቲ ናቱስ ፍርቂ ርብዒ ደይ ምህላወይ ፍጹም የብለይን ከም ናቱ። ሕጅስ ዋእ፣ ቁሩብ ዝሓወይሲ ካብታ ናቱስ ንእሽተይ ተዝመቕለኒ ኢለስ ንነብሰይ ተንኪፍኒ። ብጣዕሚ ከኣ ተሓጒሰ፣ ጽቡቕ፣ ብጣዕሚ ሕጉስ መዓልቲ ውዒልና። ውሽጥኻ ከኣ ይትንክፈካ። ብዝጠቅም ዘይጠቅም ክተማርር ከለኻ፣ እቲ ካባኻ ዝጎደሎ ሰብ፣ እቲ ኣብ ሕማቕ ኩነታት ዘሎ ሰብ ምስ ረኣኻስ፣ ንነብስኻ ከኣ ብዙሕ ትወቕሳ ኢኻ ኣብኡ ኮይንካ። ከምቲ ሰብ ናብ ሰቡ ዝበሃል፣ ሰብ ሰብ እዩ ዝደሊ። ብፍላይ ከኣ ኣብ ሽግር ዘሎ ሰብ። እዞም እንዕዘቦም ዘለና ናይ ስነ ኣእምሮ ሕሙማት ቅርብ ኢልና ክንርድኦምን ከነረድኦምን እንተኽኢልና፣ ሞራሎም ሓፍ ይብል። ኣብ ውሽጦም ድማ ሰብኣዊ ስምዒት ከሕድሩ ግድን ይኸውን። ሰብ ብባህሪኡ ሲ እንታይ መሲልካ፣ ሓይለኣብ፣ ናብ ጽቡቕ ነገር ክኸይድ እዩ ዝደሊ። ናብ ጽቡቕ ሬስቶራንት ክኣቱ፣ ናብ ጽቡቕ መዘናግዒ ቦታ ክኸይድ፣ ከምኡ እዩ ባህሪ ናይ ወዲ ሰብ ማለት እዩ። ኣነ ከምቲ ዝበልኩኻ፣ ኣብቲ ቦታ ምስ ከድኩ መጀመርያ ምስ ምዃኑ፣ እሞ ሓደ ሓደ ኸኣ ዝተፈላለየ ዓይነት ናይ ጥዕና ጸገም ኢኻ ትርኢ። ገሊኦም ኣብ ቀረባ ዘለዉ ብቐሊሉ ክእለዩ ዝኽእሉ ነገራት ኣዝዩ ዝረኣየካ ካብ ትዕዝብተይ ማለት እዩ። ስለዚ ከምቲ ማይክ ዝገብሮ ማንም ሰብ ክገብሮ ከም ዘይክእል ይርድኣኒ እዩ ንዓይ ንባዕለይ። ግን ምስ ተተንከፍካ ክትሓስቦ ዘይትኽእል ነገር የሕስበካ እንድዩ ሰብ። ማይክ ከኣ ንዓና ከምኡ እዩ ገይሩና። ንዓና ዘይረኣየና ዝነበረ ነገር ከም ዝረኣየና ኣብኡ ምስኦም ውዒልና፣ ምሳኻ ምስኦም ክትምገብ ከለኻ፣ ምስኦም ክትጻወት ክትስዕስዕ ከለኻ ዝህበካ ባህታ ፍሉይ እዩ እንድዩ። ስለዚ ነዚ ከኣኒ ሰብ ካብ ሰብ እዩ ዝመሃር። ኣነ ብወገነይ ካብ ማይክ ተማሂረ ኣለኹ። ክንድኡ ክኾን ኣይክእልን እየ፣ ግን ኣብቲ እሱ ዝሳተፈሉ ግዜያት እሱ ቀጻሊ ምስኦም ስለ ዘሎ፣ ኣነ ከም መንእሰይ ሓንቲ መዓልቲ ወሲደ እንተሓገዝክዎ ንዓይ ምንም ነገር ኣይኮነን። ምኽንያቱ ግዜና ኣብ ዝተፈላለየ ዘድልን ዘየድልን ነሕልፍ ንኸውን ዲና መንእሰያት። ኣብ ከምዚ ቅዱስ ነገር ተኸድካ ግን ኣእምሮኻ ዕጋበት ኣለዎ፣ ህይወትካ እውን ቅሱን ኢኻ። ኣብዚ ግዜ እዚ ሲ ዓለም ልዕሊ ክብርስ ፍቕሪ እዩ ዘድልያ ዘሎ ዝብል ኣበሃህላታት ሰሚዕና ነርና። ሕጂ ንሰብ ዝያዳ ካብቲ ንኣብነት ኣብ መንገዲ ሓደ ዝልምነካ ሰብ ክትረክብ ትኽእል ትኸውን። ቅርሺ ደርቢኻሉ ካብ ምኻድ ንላዕሊ ኢዱ ተንኪፍካ ኣጆኻ ምባል ግን ዝያዳ ንዕኡ ጥቕሚ ዝፈጥር ነገር እዩ። ገለ ነገር ንምጅማር ዘበግስ ግዳማዊ ጽልዋን ውሽጣዊ ሓይልን ይደሊ። ምቕጻል እውን ብተመሳሳሊ ሓይልን ስኒ ምንካስን ይጠልብ። እዞም ድሮ ብጽቡቕ ተበጊሶም ዘለዉ ኣብ ሕጽኖት ዝርከቡ መርዑ ቀጻልነቶም ከመይ ክኸውን እዩ? ጥራሕ ኣምላኽ ሓግዘና እምበር፣ ኣብቲ እሱ ዝገበሮ ጀመሮ ጸንሐኒ ንዓይ ማለት እዩ። ኣብኡ ንምስታፍ፣ ኣብኡ ሞራል ንምሃብሲ ኣይንክሓምቕን ኢናን ማለት እዩ። ድሮ ኣጀሚርኒ ኣሎ ገለገለ ንጥፈታት ማለት እዩ፣ እንዳሰዓል ገለ ማለት እዩ። ቀጻልነትናስ ኣለዎ። ዝኸበርኩም ተዓዘብቲ፣ ነዞም ኣብ ዝተፈላለየ ጸገም ዝርከቡ፣ ብደረጃ ብዝሒ ሕብረተሰብ ክትርእዮም እንከለኻ ኣዝዮም ውሑዳት ዝኾኑ ግዳያትና፣ ዓቕምና ብዘፍቅዶ ገለ ውሑድ ግዜ ሂብና ከነተባብዖም፣ ፍቕሪ ክንልግሰሎም፣ ከከም ኩነታቶም ክንርድኦም እንተኽኢልና፣ ዓቢ ሞራል እዩ እሞ፣ ኣሰር በዓል መንእሰይ ሚኪኤለን ካልኦት ንፉዓት ወገናትን ክንሕዝ እንተኽኢልና ሰናይ ነገር እዩ። መሳልል ልዑል ቤትኪ፣ ባይታ ውቁብ ትርኢትኪ፣ መንእሰያትኪ፣ መንእሰያት፣ ሓበንያት።